ኣብታ ስትራቴጂን መትከልን ፍልልይ ኢኻ ተብርሃልና ጸኒሕካ እሞ ኣብኣ ግለጸልና ኣቶ ሰንጋል። ስለዚ እዚኣተን ስትራቴጂ እምበር መትከል ኣይኮናን። ክንፈላለ ምርጫና ክፈላለ ይኽእል እዩ። ከምቲ ዓንተይ ዝበልናዮ ኣነን ሕሰን ሓወይን ኣብ ክልተ ዝተፈላለዩ ጥርናፈታት ኣለና። በዓል ሕሰን ገምጊሞም እታ ቀዳመይቲ ወይ ካልኣይቲ ወይ ሳልሰይቲ ክመርፁ ይኽእሉ እዮም። ኣነ ብታ ዘለኹዋ ምርጫይ ካልኣይቲ ወይ ሳልሰይቲ ራብዓይቲ ክትኸውን ትኽእል። ክልቴና ግን ንሓደ ጉዳይ ንኸይድ ከም ዘለና ክንርዳእ ክንክእል ኣለና። እዚ ዝፈላለየና ኣይኮነን። ስለዚ ስለምንታይ ምርጫና ደኣ ተፈላለዩ? ስለምንታይ ተፈላለዩ ንትብል እያ ሕጂ ካልኣይቲ። ምርጫና ክፈላለ ባህርያዊ እዩ። ምኽንያቱ ምርጫኻ ዝፈላለ ብክልተ ምኽንያታት። ኩሉ ግዜ ነቲ ስትራቴጂ ኣየናይ ስትራቴጂ ይሕሸኒ ኢልካ ክትመርፅ እንተደሊኻ ክልተ ነገራት ጥራሕ ኢኻ ኣብ ግምት ተእቱ። ሓደ እቲ ዓይነት ናይቲ መግዛእታዊ ምልኪ፣ ዓይነት መግዛእታዊ ምልኪ ይፈላለ እዩ። ኣብ ግብፂ ዝነበረ ምልካዊ ስርዓት ሰላማዊ ሰልፊ ክትገብር ይፍቀደልካ፣ ዝተወሰና ፖለቲካዊ ሰልፍታት እውን ይፈቅድ ነይሩ። ምትእኽኻብ ናይ ሰባት ይፈቅድ። ኣብ ከምዚ እዋን በዛ ሰላማዊ ኣገባብ ገይሮም ነዚ ስርዓት እዚ ንክልውጥዎ ማዕፆ ነይራቶም እያ። ፀባብ ትኹን እምበር ከም ትኪ ከም ንፋስ በታ ፀባብ ኣትዮም ንዕኡ ክትግምጥሎ ትኽእል ኢኻ። ከም ኣብ ኤሪትራ ዘሎን ኣብ ኖርዝ ኮርያን ዘሎን ባርባራዊ ስርዓት ዝኾነ ምልካዊ ስርዓት ኣሎ። ነቲ ህዝቢ ብስለያን ወተሃደርን ዓፊኑ ኣብ ፍርሕን ራዕድን ጥራሕ ከም ዝነብር ይገብር። ዝኾነ ዚሮ ቶለራንስ እዩ ዘሎ። ምትእኽኻብ ናይ ሰባት ኣይፈቅድን እዩ። ሰላማዊ ሰልፊ ኣይፈቅድን እዩ። ሓሳብካ ምሃብ ኣይፈቅድን እዩ። ነንሕድሕድካ ከም ዘይትተኣማመን ይገብረካ። ኣብ ከምዚ ዝኣመሰለ እዋን ኣየናይ ሜላ እዩ ንዓይ ዝሕሸኒ? ስለዚ ሓደ እቲ ስርዓት ትግምግሞ፣ ንዕኡ ገምጊምካ ምስኡ ዝገጥም ኣየናይ እዩ ካብ ዝርባዕቲኡ? ነዚ ዘሎ ኩነታት ክገጥሞ ኣለኹ እሞ ኣየነይተን እያ ዝፅብቕቲ ነዚአን ካብዘን ኣርባዕተ ትብል። ስለዚ ኣነን ሕሰንን ኣብ ምንታይ ተፈላለና? ኣብ ምግምጋም ናይቲ ስርዓት ተፈላለና ርእይቶና። ስለዚ ክንፈላለ ከዓ ባህርያዊ እዩ። ፅባሕ ንኮ ኮፍ ኢልና ተረዳዲእና ሓቢርና ገምጊምና ኣብ ሓደ ክሳዕ ንበፅሕ ተፈላለና እንተለና ከም ፍልልይ ጌርና ይንውሰዶ። ጥራሕ እንታይ ኢና ክንብል ንኽእል? ኣብ ምግምጋም ናይቲ ስርዓት ኣነ ንስኻን ተፈላለና ኣለና። ኮፍ እንተኢልና ግን እንተዘቲና ግን I'm sure ሓንቲ መዓልቲ ገምጋምና ሓደ ክኸውን እዩ። ኣረዳእኒ ስለምንታይ ኣነ ተጋግየ ኣለኹ ወይ ኣነ ከረድኣካ ዕድል ሃበኒ ስለምንታይ ተጋጊኻ ከም ዘለኻ ምስ እንድሕር ክንበሃል ጀሚርና ግን ኣብ መወዳእታ ናብ ሓደ ገፅና ክንመፅእ ንኽእል ኢና። ስለዚ ተፈላለና ስለ ዘለና ጥራሕ ከም ፀላእቲ ጌርና ክንራኸብ ኣይንኽእልን ኢና ኢልና ንነብስና ኣይነገልላ ጥራሕ እየ ዝብል ዘለኹ። ስለዚ ባህርያዊ እዩ። ንሱ ካብ ገምጋሙ ከምኡ መሪፁ፣ ኣነ ካብ ገምጋመይ ከምዚ መሪፀ፣ ኣገማግማና ግን ኮፍ ኢልና ነፅብቦ ገማግማና ክንብል ንኽእል ኢና። ቀዳማይ። ስለዚ ነቲ ስርዓት፣ እቲ ስርዓት እንታይ ዓይነት ስርዓት እዩ? ንዕኡ ዝምጥን ኢኻ ኣገባብ ካብዚ ትመርፅ። ከምዚ ቤት ምግቢ ምሽ ትኸዲ ገነት፣ ኣብ ቤት ምግቢ ዝኸይድ እንተ ደኣ ሕማም ሽኮር ዘለዎ ኮይኑ ዝእዝዘን ሜኑ ፍሉጣት እየን። ከምዚ ከማኺ ዝረኸበ ዝበልሕ እንተ ደኣ ኮይኑ ኣምፃዮ እቲ ሜኖ እዩ ዝብል። እቲ ሓደ ግን ከምኡ ይብልን እዩ። ኖ ኖ ኖ ኖ ሜኑ ክብሎ ከሎ ኖ ኖ ግደፎ ደሓን ናተይሲ ከምዚኣ ጥራሕ ኢኻ ተምፃለይ፣ ጨው ዘይብላ፣ ጨው ዘይብላ፣ ክስታይ ዘይብላ፣ ሳላጣ ጥራሕ ገለ መለ ኢሉ በቃ ፈሊጥዋ እዩ ዝኸይድ ኣብኣ እዝዝ ሜኑ ኣየድልዮን እዩ። ስለዚ እቲ ኩነታት ካልኣይ ከዓ እቲ ኩነታትካ ናትካ ኩነታት ኣንተወይ እንታይ ኢለ ነቲ ስርዓት ብሩታል ዲክቴተር ድዩ ዋላ ንእሽተይ ዕድል ዝህብ እዩ? ዕድል ኣላትካ ብኣ ጌርካ ብሰላማዊ መንገዲ ጌርካ ክትቃለሶ ትኽእል ዋላ የብልካን? የብለይ እንተ ኢልካ እታ ሰላማዊ መንገዲ ደሓር ክንሪኣ ኢና። እታ ካልኣይቲ ከዓ ናትካ ኩነታት፣ ናትካ ኩነታት ኣነ ዓቕመይ ከ እንታይ እዩ? ዕጥቃዊ ቃልሲ ከገብር ብቕዓትን ዓቕምን ኣለኒ ድዩ? የብለይን። እሞ ከዘን ካልኦት ጥራሕ እየን ንዓይ ከዋፅኣኒ ዝኽእላ ትብል። ሕጂ እቲ ክልቲኡ ኩሉ ግዜ ሚዛን ሓይልታት እንድዩ። ነዘን ሓይልታት ኩሉ ግዜ ኣይንረስዓየን። ክልተ ሓይልታት ከም ዘሎ ነዚ መዚንካ ነዚ ክስዕሮስ እዚ ሓይሊ እዚ ክስዕሮ ደፊኡ ክኸይድ እንተ ደኣ ኮይኑ እንታይ እንታይ ክገብር ክኽእል ኣለዎ እንዳበልካ ዝግበር ስለ ዝኾነ ኣነ ምስኡ መተሓሓዝክዎን። ስለዚ ኣየናይ ትመርፅ? ነቲ ስርዓት ገምጊምካን ዓቕምኻ ኣብ ግምት የእቲኻን ምርጫኻ ዝሓሸ ምርጫ ትወስድ ይብል ቀዳማይ። ካልኣይ ግን ነፍሲ ወከፍ ምርጫ ናይ ገዛእ ርእሳ ኣወንታን ኣሉታን ኣለዋ። ክገልጽ እየ። ዕጥቃዊ ቃልሲ እንተ ደኣ ኢልካ ዕጥቅን ትብል ስለ ዘለኻ ወተሃደርነትን ምስጢርነትን ከተማዕብል ኢኻ። ወተሃደርነትን ምስጢርነትን እንተ ደኣ ኣማዕቢልካ ኣብ መወዳእታ ግሉጽነት እንዳጠፍአ እዩ ዝኸይድ። ግሉጽነት እንዳጠፍአ ምስ ከደ ንብልሽውና ከዓ ዕድል እንዳኸፈተ ጥራሕ እዩ ዝኸይድ። በታ ንስኻ ዝመረጽካያ ምርጫ ኣብ መወዳእታ ግዳይ እንዳኾንካ ኢኻ ትኸይድ። ስለዚ ግሉጽነት እንዳጠፍአ ይኸይድ። ብዓመፅ ኢኻ ከም መሳርሒ ጌርካ ትወስዶ ዘለኻ ነቲ ስርዓት ክትኣሊ። ዓመፅ ኣሚንካ ትኸይድ ስለ ዘለኻ ከዓኒ ንግዚኡ ተገዲደ ጥራሕ እየ ዝኣትዎ ዘለኹ ኢልካ ኣብ ሓንጎልካ all the time ኣነ ምርጫ ኣይኮነን ተገዲደ ዝኣትዎ ዘለኹ እንዳበልካ ሓንጎልካ እንተዘይእሚንካዮ፣ መዓልቲ መዓልቲ እንተዘይሓፂብካዮ ግዙእ ናይ ዓመፅ እንዳኾንካ ኢኻ ትኸይድ። ኣብ ሓይሊ ዝኣምን ሰብ ንኩሉ ሃገራዊ ሕቶታት ኣብ መወዳእትኡ ብሓይሊ ጥራሕ እዩ ይፍታሕ እንዳበለ ዝኸይድ። ምክንያቱ እታ ብረት ትፈትሕ ምዃና ኣብ ባይታ እንዳረኣያ ይኸይድ፣ እንዳሰዓረ ይኸይድ። ስለዚ ኣብ ቅድሚኡ ንዝተቃወሞ ኩሉ ብብረት ገይሩ ጥራሕ እንዳ ዓመፅ እንዳገበረ ጥራሕ እዩ ዝኸይድ። ስለዚ ባዕልኻ ፈቲኻ ዝኣተኻዮ ምሩኽ ናቱ እንዳኾንካ ኢኻ ትኸይድ። ስለዚ እዚ ከምዚ ዓይነት ከተተኣታቱ እንተኮይንካ ዕጥቃዊ ቃልሲ እዚኣ ኣወንታዊ ዝኾነት ኣሉታዊ ዝኾነት ሳዕቤን ኣለዋ። ንባዕላ ንሳ እውን መዓት ንዋታውን ሰብኣውን ሓይልታት እያ ትሓተካ። ስለዚ እዚ ኩሉ ኣብ ግምት የእቲኻ ቸክ ኤንድ ባላንስ ከመይ ገይረ ይፈጥር? እዛ ዕጥቃዊ ቃልሲ እንተ ደኣ ኢለ ከመይ ገይረ ይፈጥር? ገነት ሕሰን ትዝክር ተኮይንካ ህዝባዊ ግንባር ክትቃለስ ከላ ኣብ ደገ ዝነበሩ ናታ ዋላ እቶም ፕሮፌሰራት ንብሎም ዘለና ኣብ ኣሜሪካ ዝነበሩ፣ ንሕና ኣብ ትሕቲ ውድብ፣ ኣብ ትሕቲ ሜዳ ዘሎ ውድብ ክንከውን የብልናን። ነፃ ኮይንና ነቲ ውድብ ክንድግፍ ኣለና። ክጋገ ከሎ ከማን ተጋጊኻ ክንብል መታን ክንክእል ምስ ተባህለ ንዕኦም ነቶም ዝጠፍኡ ኣጥፊኦም ብዓመፅ ገለመለ ገይሮም ኣብ ትሕቲ እቲ ውድብ ከም ትቁረን ገይሮም። ስለዚ እንታይ ክብል ደልየ ዘለኹ፣ እዚ ዕጥቃዊ ቃልሲ ከም ኣማራፂ እንተወሲድካዮ ኣበይ ኣሎ እቲ ቸክ ኤንድ ባላንስ? ንስኻ ምስጢራውነትን ወተሃደርነትን እንዳማዕበልካ፣ ግሉፅነት እንዳጥፋእካ ትኸይድ ስለ ዝኾንካ ንዓኻ ቸክ ኤንድ ባላንስ ዝገብር ካልእ ሓይሊ ክህሉ ከም ዘለዎ ግን ኩሉ ግዜ ክትግምት ክትክእል ኣለካ። ነዚአን ክልቲአን ሚዛነን ሓሊኻ ክትኸይድ እንተኽኢልካ ግን እዚ ዕጥቃዊ ቃልሲ ኣዝዩ ኣወንታ ኣለዎ። ምክንያቱ ኣብ ባይታ ኩነታት እንዳተቋፃፀርካ ስለ ትኸይድ፣ ዕድል እዩ ዝበካ። ነቲ ስርዓት መሰልገስካዮ ወይ ንስኻ ምልኪ ትልወጥ ወይ ናብ ሓቀኛ ዲሞክራሲ ክትልወጥ 50-50 ዕድል እየን ዘለዋኻ። እዛ ሰላማዊ ኣገባብ ቃልሲ ዝበልኳ ኣወንታን ኣሉታን ኣለዋ። ኣወንታ እንታይ እዩ እንተ ደኣ ኢልክኒ፣ ዋላ ነቲ ስርዓት ዲክታተራዊ ስርዓት ባርባራዊ ስርዓት ይኹን እምበር ኣብ ውሽጢ ዘሎ ህዝቢ ክኣቱ እንተ ደኣ ዘይክኢሉ ብሰላማዊ እምቢታ እንዳገበርካ ነቲ ስርዓት ዓንተወይ እንታይ ኢልና ነቲ ምልኪ ኢኻ ክትቃወሞ ዘለካ፣ ነቲ ምልካዊ ኣተሓሳስባ። ስለዚ እዛ ሰላማዊ ኣገባብ ቃልሲ ንባዕላ ነቲ ምልካዊ ኣተሓሳስባ ኣብ ህዝብን ኣብ ስርዓትን ዘሎ እንዳሓፀበት፣ ሕፅቦ እንዳሓፀበት ክትኸይድ ዘለዋ ዕድል ስለ ዝኾነት፣ ኣገዳሲት እያ። ሙሉእ ብሙሉእ ዓወት ከይተምፃልካ ትኽእል እያ፣ ነቲ ስርዓት ግን ከተዳኽሞ ትኽእል እያ። ስለዚ እዘን ክልቲአን ንኣብነት ክልቲአን ክጥቀም እየን እንተኢሉ ሰብከ፣ እወ ተመጋገብቲ እየን፣ ተመጋገብቲ እየን። እቲ ሓንቲ ነቲ ሓንቲ ትምግባ። ስለዚ ክልቲአን ክንጥቀመለን ንኽእል ኢና። ከመይ ጌርካ ትጥቀመለን ጥራሕ እዩ ዘሎ ሕጂ። ኣነ ጎነፃዊ እንዳኣመንኩ ንስኻ ብሰላማዊ እንዳኣመንካ ከመይ ጌርና ንኸይድ ንትብል፣ እንታይ ፀገም ኣለዎ? እስኹም ሓደ ዊንግ ኩኑ፣ ነብስኹም ክኢልኩም ናይ ዓመፅ ብዓመፃዊ ብዕጥቃዊ ቃልሲ ኣካይዱ፣ ንሕና ከዓኒ ንምግበኩም በቲ ሰላማዊ መንገዲ ጌርና ነቲ ስርዓት ከዓ ነዳኽመልኩም። እንታይ ሞ ተመጋገብቲ እንዲና፣ ተመላላእቲ እንዲና እያ ትመፅእ እታ ጉዳይ። ሕጂ ነዚ ኢና ኣፀቢቕና ኣይከኣልናዮን። እቲ ሳልሳይ እዞም ካልኦት ዘለዉ ሕጂ፣ ምስቲ ስርዓት ምዝርራብ ዝብል ኣሎ። ምስቲ ስርዓት ክትዘራረብ፣ ምልካዊ ስርዓት ባይ ዘ ወይ ዕድል ኣይበካን እዩ ክትዘራረብ ምስ ደንበ ተቃውሞ። እንተኽኢሉ የጥፍኣካ፣ የናእሰካ፣ የዳኽመካ ጥራሕ እዩ። መዓዝ ደኣ እዩ ኣብ ዘተን ርዝብን ዝኣቱ? ኣብ ዘተን ልዝብን ዝኣቱ ምስ ተጸቕጠ ጥራሕ እዩ። ምስ ደኸመ ጥራሕ እዩ። እጠፍእ ኣለኹ ኢሉ ምስ ሓሰበ ሽዑ ጥራሕ እዩ ክኣቱ ዝኽእል። ስለዚ ንስኻ ስለምንታይ ካብቲ ሜኑ ናትካ እዚ ምስ ምልካዊ ስርዓት ዝርርብ ዝብል ካብ ሜኑ ናትካ ኣይተውፅኣዮ? ተዳኽሞ ተዳኽሞ ክሳዕ መጨረሽታ እንተ ደኣ ክስዕሮ ኢልካ ሓሲብካ ዘተ ትገድፎ ትስዕሮ። ፍርቂ መንገዲ ምስ በጻሕካ ኣሜን እንተ ደኣ ኢሉ ግን ኣብ ዘተ ኣቲኻ ከኣ እታ ናይ ዘተ ከኣ ሕዛ። ስለዚ ኣርባዕቲኤን ተመጋገብቲ እየን እየ ዝብል ዘለኹ ኣነ። ኣብ ኣዝዩ ወሳኒ መድረኽ ካብቲ ሓንቲ ስትራቴጂ ናብቲ ሓንቲ ስትራቴጂ እንዳለወጥካ ክትሰጋገር፣ እንዳተዓጻጸፍካ ክትከይድ ክትክእል ኣለካ። እዚ ክገብር ዝኸኣለ ውድብ ምንቅስቓስ እዩ ዝያዳ ዕዉት ኮይኑ ክርከብ ዝኽእል ዝብል መረዳእታ ኣለኒ። ግዜ ስለ ዘንዋሕኩ ኣብዚኣ ጠጠው ከብላ። ኣረ፣ የቐንየልና። እንድሕር ያ መወሰኽታ ኣለሃካ ተኾይና ኣቶ ሕሰን ኣብኣ። ወላ እታ ሕቶ እውን ሃብኒ ደሓን፣ ክልቲኤን ብሓንሳእ ገይረ ኣብኣ ክውስኽ። ሓራይ፣ እዛ ሕጂ ክገብራ ዝጸንሐ ምስግጋር ናብ ዲሞክራሲያዊ ስርዓት ብኸመይ እንዲ ክገልጸልና ጸኒሑ፣ ንዓ መወሰኽታ ተላትካ ርኢኻ ኣብታ ነየኖት ሃገራት ከም ጽቡቕ፣ ኣየኖት ሃገራት ከ ከም ሕማቕ ኣብነት ክንወስድ ንኽእል? ስለምንታይ? ጽቡቕ፣ ጽቡቕ። የቐንየለይ። ኣገዳሲት ሕቶ። መቸስ ክፍትን እየ እኳ ከምቲ ናይ ሰንጋል ምናልባት ኣይከውን ንኸውን፣ ብጣዕሚ ምቁር ኣገባብ ገይሩ ክገልጸልና ጸኒሑ። ካብ ናትካ እናቐዳሕኹ እንዳለ ክዛረብ ጸኒሑ። እቲ ቃል ብቃሉ ንገዛእ ርእሱ ዓንተቦይ እንታይ ክገልጽ ፈቲነ ነይረ፣ ትራንዚሽን ቱ ዲሞክራሲ ወይ እውን ዲሞክራታይዜሽን። ሕጂ ኣብዚኤን ክልቲኤን ንገዛእ ርእሰን ሓደ መስላ እምበር ሓደ ኣይኮናን። ኣብዘን ዝበለን ኣርባዕተ ነገራት ግን ኣብኣተን እየን እተን ፍልልይ ናተን። ሕጂ እታ ምስግጋር፣ እታ ትራንዚሽን ክትህሉ ከላ ኣብቲ ዝበልናዮ እቲ ምልካዊ ስርዓት ዩዥዋሊ ከምቲ ዝበሎ ኣብ ዳያሎግ ገለ ኣይመጽእን እዩ። ከምቲ ዝበልናዮ ኣንለስ ሃልዩ እቲ ናይ ኢንሰንቲቭስ ናይ ካልኦት ሃገራት ምትእትታው፣ ኢንካሬጅ ምግባር ንዕኡ ገለገለ፣ ወይ እውን ዓቢ ጸቕጢ ክህልዎ ኣለዎ፣ ናይ ኢኮኖሚካዊ ቅልውላው ኣብቲ ሃገር እንተ ደኣ ሃልዩ ኮይኑ፣ ሕጂ ከም ታክቲክ እውን ይጥቀምሉ እዮም። ነታ ዘለዋ ጭንቂ ንኸሰግርዋ ድሕሪኡ እቲ ዝነበርዎ ክምለሱ ማለት እዩ። ኣነሲ እንታይ ይዝከረኒ፣ ናይ ኮት ዴቮዋ ናይ ኣይቨሪ ኮስት መራሒ ዝነበረ እንታይ ኢልዎም፣ ንዑ ናብ፣ ምሽ ንስኻትኩም ኢሌክሽን ኢሌክሽን ትብሉ ነርኩም፣ ንዑ ብዚ ኢሌክሽን ተሳተፉ ኢልዎም። ኦል ኦፍ ዘ ሳደን ቧ ሕጂ ሳቶም ቧ ንሕና ደኣ እሞ ጌና ኣይተዳለናን፣ ሓንቲ ነገር ኣይገበርናን። ቧ ሕጂ ከዓ ኮምፕሌን ክትገብሩ ጀሚርኩም፣ ኢሌክሽን ዘይትገብረልና እናበልኩም ትዛረቡ ነርኩም። ሕጂ ክንገብር ኢና ኢልዎም ኣብቲ ኣትዮም ማለት እዩ ኣብቲ ኢሌክሽን። ሓቂ ንምዝራብ ይብሉ እቲ ኢሌክሽን ፍሪ ኤንድ ፌር እዩ ነይሩ ኢሎም። ግን እታ ቀንዲ ኩርናዕ፣ እምኒ ኩርናዕ ናይ ዲሞክራሲ እታ ኮምፒቲሽን ኣይነበረትን። ከምዚ ሕጂ ሓደ እቲ ጉያ ኣቐዲሙ ቅድሚ እቲ ላይን ከይዱ ጎዩ ንዓርክበኒ ዝብለካ ከምኡ ዓይነት እዩ። ስለዚ እዚ ናይቶም ውልቀ መላኺ ታክቲክ እዩ እምበሪ ብሓቂ ባህጊ ናይ ዲሞክራሲ ሃልይዎ እውን ኣይኮነን። እቲ ዘገም እናበለ ዝመፅእ እውን ባዕሉ ናብ ዲሞክራሲ ከምቲ ዝበልናዮ ኣብቲ 18 ክፍለ ዘመን ኣብሶሉት ሞናርኪስ ዝነበራ ከም በዓል ዓዲ እንግሊዝ ሕጂ ቀስ እናበላ ናብቲ ዲሞክራሲ ኣተን ካብኡ ኮንሳሊዴት ንዕኡ ገይረንኦ ማለት እዩ። ድሕሪኡ ከምቲ ሓውና ሰንጋል ዓንተበይ ዝገልፆ ዝነበረ ገሊአን ሃገራት እውን ኣብ ዩሮፕ ናብቲ ናይ ፋሽዝም ኮሙኒዝም ኣትየን ማለት እዩ። ድሕሪኡ እቲ ናይ ከምዚ ንሓንቲ ጥንስቲ ዘሕርሳ ሚድዋይፍ፣ ኣብ ዲሞክራሲ እውን ከምኡ ኣሎ። ሚድዋይፍ ዲሞክራሲ ዝበሃል ነገር ኣሎ። እዚ ከም ብዚ ናይ በዓል ጀርመን ናይ ጃፓን ኢምፖዝ ገይሮምሎም ሕጂ ብኡ ሰሪሑ ማለት እዩ ኣሎ። ግን ኣብ ገለገለ ሃገራት ከዓ ኣብዚ ናይ ሓፂር እዋን ታሪክ ኣለና። ኣብ ኣፍጋኒስታን ይኹን ኣብ ዒራቅ ይኹን ሚድዋይፍ ክገብርዎ ደልዮም እቲ ዲሞክራሲ ኣይተኻእለን፣ ፈሺሉ። ስለዚ ኩሉ ግዜ ከምቲ ዝብሎ ዝነበረ ንምንታይ ኣብዚ ፈሺሉ ንምንታይ ኣብዚ ተዓዊቱ ኢልና ክንሓትት ክንክእል ኣለና። ምክንያቱ ሕጂ እታ ሓንቲ ረሰፒ እያ ዘላ፣ ግን እታ ረሰፒ እቲኣ ኩሉ ግዜ ምስቲ ክውንነት ናይቲ ሃገር ምስቲ ዓይነት ስርዓት ዘሎ ዋላ እቲ ዲክታቶርያዊ ስርዓት ከማን ከምቲ ክብሎ ዝፀንሐ ዓንተቦይ ማርጅን ናይ ሓርነት ዘለዎ ኣሎ፣ ኣሎ ድማ ዕፁው ከምዚ ናህና ዓይነት ከምዚ ናይ ኖርት ኮርያ ዓይነት ኣሎ። ስለዚ ነታ ዘላትካ ብልጫታት ከመይ ጌርካ ትጥቀመለን? መቸስ እዚ ናይ ምስግጋር ናብ ዲሞክራሲ ወይ ሕጂ እዛ ናይ ጎነፅ ዝበልናያ ባዕላቶም ኢምፖዝ ዝገብርዎ ታንክታቶም ዶሮና እናገበሩ ከይዶም ገለገለ፣ እዚ እቲ ዲሞክራታይዜሽን ካብ ዝሑል ናብ ውዑይ ወይ ካብ ውዑይ ናብ ዝሑል ዝኸይድ ማለት እዩ። ግን ኩሉ ግዜ እታ ረሰፒ ሓንቲ እንድያ፣ ሕጂ ምስቲ ኩነታት ናይቲ ዓዲ እያ። ዘረባ ብዛዕባ ምስግጋር ዲሞክራሲ ወይ ዲሞክራታይዜሽን ክመፅእ እንከሎ ኩሉ ግዜ እዛ መፅሓፍ ዘለዓላ ሓው ሰንጋል ብዘይ ብኣኣ መቐረት የብሉን። እሳ ሕጂ እታ ቀንዲ እንታያ ስትራቴጂ እያ። ኣብዚ ምስግጋር ድማ ኩሉ ግዜ ስትራቴጂ፣ ንፁር ስትራቴጂ ሒዝካ እንድሕር ዘይትጓዓዝ ኮይንካ ኣብ ተግባር ክትገብሮ ይትኽእል ኢኻ። ሕጂ እዛ ጂን ሻርፕ ክፅሕፋ ከሎ እዛ መፅሓፍ እዚኣ ኣብ ምንታዩ ኣብ ቦርማ ኣብቲ ሚሊታሪ ጁንታ ኣብ ዝገብሮ ዝነበረ ኣክቲቪስትስ ከይዶም እንታይ ክትሓባበረና እንታይ ትሕግዘና ምስ በልዎ እዛ መፅሓፍ እዚኣ ፅሒፉ ኣብ ጎረባብቲ ሃገራት ኣብ ታይላንድ እዩ ከማን መስለኒ ብ1983 ግዜ እንተኣርመኒ ሽዕኡ ኣቐዳመይቲ ኣብኣ ፅሒፍዋ ማለት እዩ። ኮፍ ኢሉ ሽዕኡ ምስኣቶም ክዘራረብ ጀሚሩ። ሕጂ ኣብ ምንታይ ጂን ሻርፕ ኩሉ ግዜ ዝፀቅጥ? ኣብታ ናይ ሰላማዊ ኣገባብ ማለት እዩ። ዝሓሸ እዩ ዝብላ። ምክንያቱ ሕጂ ሰንጋል እኳ ምርጫ እውን ገዲፉልና ኣሎ። ምናልባት እውን ንሱ እውን ኣብ ጠረጴዛ ገለ፣ ግን ኣብ ጂን ሻርፕ ክንመፅእ ከለና ኩሉ ግዜ ነታ ናይ ሰላማዊ እዩ ድግፍ። ምክንያቱ እንታይ እዩ ዝብል? እቲ ዲክቴተር ኩሉ ግዜ ብልጫ ኣለዎ ኣብቲ ናይ ቫዮለንስ ክኸውን ከሎ። ምክንያቱ እሱ እቲ ፕሮፌሽን ናቱ፣ ኣብኡ ክትዕወተሉ ይትኽእልን ኢኻ። እሱ ድኽመታት ናቱ ከመይ ጌርካ ክትፈልጥ ክትክእል ኣለካ። ኣብቲ ድኽመታት ናቱ ኢኻ ትፃወት እምበር ልዕሊ ዲክቴተር ጎነፃዊ ወይ ቫይለንት ክትከውን ስለ ዘይትኽእል ኣቐዲምካ እንድሕር ብቫይለንስ ክኣቱ እየ ኢልካ ፈሺልካ ኣለኻ፣ ንነብስኻ ሲ ፈሪድካያ ኣለኻ ናብ ፍሽለት እዩ ድብለና ጂን ሻርፕ። ስለዚ እታ ናይ ዓንተቦይ ዝብላ ዝነበርኩ ነፈስ ጠዊል ዝበሃል ወይ እቲ ናትካ ትንፋስ ነዊሕ ኮይኑ ከምዚ ማራሶን ዝጎይ ምስቲ ስርዓት ነተን ሞላ ከምቲ ዝብሎ ነበርኩ እቲ ድኽመታት ናቱ ማለት እየ። ንዕኡ ከምኡ እናገበርካ ቀስ ኢልካ ከተፍርሶ ከለኻ እቲ ዝሓሸ እዩ ዝበሃል። ግን ከምዚ ዝበልናዮ ስቲል ከማን እቲ እንድሕር ዘይከኣል ኮይኑ ወላ ሓንቲ እውን ከምታ መውፅእ ቲኪ እንድሕር ዘይብላ ኮይና ግን እቲ ኣማራጭ ነታ ሃገር ዝሳነ እታ ረሰፒ ኣብ ሓደ ሃገር ሰሪሓ፣ ኣብ ቦርማ ሰሪሓ፣ ኣብ ኤርትራ ትሰርሕ እያ ማለት ኣይኮነን። ስለዚ እቲ ምርጫታት ኩሉ ግዜ ክፉት ክኸውን ኣለዎ ምስቲ ኩነታት ናይቲ ዓዲ ማለት እዩ። ስለዚ እዚኣ እንድያ እታ ኣብ በዓል ቦርማ ዝሰርሐት ግን ኣብ ኤርትራ ክትስራሕ ኣይትኽእልን። ሕጂ እታ መጨረሻ ኣብታ ሕቶኺ ክመፅእ ከም ኣብነታውያን ንዓና ክመስላ ዝኽእላ ኣብዚ እዋን ከም ሕማቕ ነየኖት ከም ፅቡቕ ኣብነት ክንወስድ ንኽእል። ክንወስደን ንኽእል ዝበልክየን ኣብዚ እዋን እዚ ኣብ ቅድሚ ዓይንና ዳርጋ ናይ ሓፂር እዋን ታሪክ ኣለና። እዚ ኣረብ ስፕሪንግ ዝበሃል ዋላ እውን ሕጂ እቲ ዊንድስ ኦፍ ቼንጅ ናብ ሃገርና ገፁ እውን ይነፍስ ኣሎ። ጎረቤት ሃገርና ኣብ ሱዳን መፂኡ ኣሎ። ሕጂ ንኣብነት እንተ ደኣ ርኢና ናይ በቲ ኣረብ ስፕሪንግ ዝጀመረ እዚ ቱኒዥያ፣ ቱኒዥያ ብ1956 እዮም ናፅነቶም ተጓናፂፎም። ግን ክሳብ እዚ 2011 ሲ ብክልተ ዲክቴተራት እዮም ተገዚኦም። ሓደ ቡርቄባ ዝበሃል፣ ሓደ እውን ብን ዓሊ፣ ዜን ኣልዓቢዲን ብን ዓሊ። ሕጂ ነዊሕ ግዜ እዩ። ግን ኣብዚ ግዜ እዚ እንታይ ቁሩብ ተጠርዩ ኣብታ ሃገር እቲ ትካላት ኢንስቲትዩሽንስ ነይሩ። ከምታ ዝበላ እውን መውፅእ ትኪ ኣብ ገለገለ ነገራት እቲ ኢኮኖሚ እውን ኩሉ ግዜ ሓጋዚ እዩ። እቲ ቁጠባ ናይቲ ሃገር ኩነታት ማለት እዩ። እቲ ቁጠባ ናይቲ ሃገር ከምቲ ዓንተቦይ ንብሎ ዝነበርና እንታይ እዩ እቲ ሚድል ክላስ ዝበሃል ይፈጥረልካ። ሕጂ እቲ ሚድል ክላስ ተፈጢሩ ፀኒሑ፣ ምስኡ እውን እቲ ንቕሓት ክብ እዩ ዝብል እቲ ሚድል ክላስ እንተ ደኣ በዚሑ። ስለዚ ኣብ ሃገርና ግን ኣንፎርቹነትሊ እቲ ግዜ ከም ግዜ ምስኡ ዝወዳደር ኣይኮነን። ካልኣይ ነገር እውን እቲ ናይ ንቕሓት ዳርጋ ንቑሕ ህዝቢ እዩ፣ ትኩር ህዝቢ እዩ። ግን ስቲል እቲ ኢንስቲትዩሽንስ ናይ ዲሞክራሲ ኣብ ሃገርና የለን። ስለዚ ነቲ ኩሉ ናህና ኩነታት ኣፅኒዕና ክንቃለስ እዩ ዘለና። እዚ ናይ ቱኒዥያ ሕጂ ከም ፖዘቲቭ ክንወስዶ ክንክእል ኣለና። ምስኡ እውን እቲ ናይ በዓል ሩዋንዳ፣ ኣነ ኣብ ናይ ሩዋንዳ እንታይ ምበልኩ፣ እቲ ሪኮንሲሊየሽን ዝበሃል ኣባና ብዝተፈላለየ መድረኽ ቁሩብ ምቅርሓን ነይሩ እዩ፣ ቅርሕንቲ ገለ ነይሩ እዩ። ብከምቲ ብተፃማዲ ንኸይድ ዝብሎ ኩሉ ግዜ ኣነ ጀብሃ፣ ሻዕብያ፣ እስላማይ፣ ክስታናይ፣ እንታይ እንታይ። እዚ ሕጂ እዚ ካብቲ ብቀዳማይ ሓውና ሰንጋል ካልቸር ናይ ፖለቲክስ ናህና ካብኡ ወፂእና ሓድሽ ፖለቲካዊ ባህሊ ክነጥሪ ኣለና ዝብለና ዝነበረ፣ ብቅርሕንትን ብፅልእን ትህነፅ ሃገር ስለ ዘየላ እቲ ናህና ሓድሽ ፖለቲካዊ ባህሊ ኣተኣታቲና እቲ ሪኮንሲሊየሽን ኣብ መጀመርያ እቲ ባህጊ ናይ ኩላህና ዝነበረ፣ ኤርትራ ናፃ ምስ ኮነት ካብ ባዕዳዊ ፀላኢ እቲ ክግበር ዝነበሮ ግን ኣንፎርቹነትሊ ኣይተገብረን። ሕጂ ንሕና እዚ ዝበሃል ከምዚ ናይ በዓል ሩዋንዳ እኳ ፎርቹነትሊ የብልናን፣ ግን ኣገዳሲ እዩ፣ ኣገዳሲ እቲ ሪኮንሲሊየሽን። ስለዚ እቲ ምስግጋር ናብ ዲሞክራሲ እውን ኩሉ ግዜ ቪጅለንት ክንከውን ክንክእል ኣለና። ኣብዚ ናይ ኣረብ ስፕሪንግ እውን እቲ ሕማቕ ኣብነት እቲ ናብ ከም በዓል ምስሪ እዚ ኩሉ ተኸፍለ ዋጋ ክጭወ እውን ክኢሉ። ስለዚ እቲ ምርጫና ምስቲ ናህና ክውንነት ንፁር ስትራቴጂ ሒዝና ክንቀርብ ክንክእል ኣለና። እቲ ምስግጋር ዕዉት ምስግጋር ናብ ዲሞክራሲ ክኾነልና ምእንቲ። Thank you። ሰንጋል ንዓኣ ትምላእ ኣለካ ወላ? እወ፣ ኖ፣ ኖ፣ ዋላ ሓንቲ ንሰማማዕ፣ ፅቡቕ እንዲ ገሊፅወን። እንታይ ምበልኩ ኣነ፣ ከም ሓንቲ ምርጫ ጌርና ነዛ ሰላማዊ ኣገባብ ኣይንርኣያ ምበልኩ። ምክንያቱ እንኮ መራፅያ ዘላትና ኣይንበል፣ ኩሉ ክፉት ንግበሮ እየ ክብል ዝመርፅ ኣነ። ስቲል እቲ ጎነፃዊ እኮ it doesn't፣ ከምዚ ደባይ ተዋጋእቲ ኮይንካ ምኻድ፣ ዓዲ ብዓዲ፣ ከተማ ብከተማ እንዳገበርካ ጥራሕ ኣይኮነን። ከመይ ጌርካ ነቲ ፀላኢኻ ተዳኽሞ እንድያ እታ ሕቶ። ኣብ መወዳእታ እኮ ነቶም ኣዕኑድ ናይቶም ሓያል ጎኒ ናይ እቲ መልካዊ ስርዓት ኣየናይ እንተልካዮም ወተሃደራውን ስለያውን ኣካላት ናቱ እዮም። ሕጂ ነዚኦም ብዘይ ኲናት ከመይ ጌርካ ናብ ጎንኻ ትልውጦም ሓደ እዩ። ስለዚ እቲ ሰላማዊ ኣገባብ ቃልሲ ኩሉ ግዜ ክትሰርሓሉ ክትክእል ኣለካ። ስነ ኣእምሮኣዊ ኲናት ኣብ ልዕሊኦም ክትፈጥር ክትክእል ኣለካ። ከተእምኖም ክትፍትን ክትክእል ኣለካ። ሰባት እዮም ትማሊ ተጋግዮም ሎሚ ዘይእመኑሉ ምክንያት የለን። እቲ መሓውር ናቱ ዘሎሲ ንዑ ኢኻ ክትሰርሕ ዘለካ። ስለዚ እዛ ሰላማዊ ኣገባብ ቃልሲ ሓንቲ ኣገባብ ቃልሲ እያ፣ ኢፌክቲቭ እያ፣ ኩሉ ግዜ ክትሰርሓላ ኣለካ ኢለ ኣምን። እታ ዕጥቃዊ ቃልሲ ግን ናይ ግድነት ኣይኮነን ደባይ ኮይንካ ክትከይድ፣ ካልእ መዓት ኣገባባት ኣሎ። እታ ሕቶ እንታይ እያ ኣብ መጨረሽታ? እቶም ኣዕኑድ ዘለዉ፣ እቶም ላዕለዎት ሓለፍቲ ናይ ወተሃደርን ናይ ስለያን ዘለዉ፣ ሞት ኣብ ኣፍ ደገ ገዝኦም ክትመጽእ እንተጀሚራ፣ እቲ ሰብ ክመውት ከሎ ኣይርድኦምን እዩ። ንሶም ቤተሰቦምን ደቆምን ሓቂፎም እዮም ዘለዉ። ኣብይ ኣሕመድ ክመጽእ ከሎ ኣብ ኤርትራ ርኢኹሞ፣ ኢሳያስ ኩሎም ደቆም ሓቂፉ ቡን ይስትይዎ። ኣየነይቲ ስድራ ቤት ኣብ ኤሪትራ ደቂ ሓቂፋ ቡን ትሰትላ ሎሚ? ስለዚ ንስኻ እውን ሲ ስትራቴጂ ክተውፅእ ክትክእል ኣለካ። ንዓኻ ስድራ ቤት ከም ዘይብልካ እንተገይሮምኻ እንታይ ኢኻ ሱቕ ትብል? ትርድኣኒ ኣለኻ? ክዛረቦ ዘይደሊ ኣይዛረቦን እየ፣ ክሓልፎ እንደ ደልየ፣ ግን ኣሎ ኣገባብ። እታ ንኣብነት ኖ መንግስቱ ሃይለማርያም ንውሰድ። መንግስቱ ሃይለማርያም ሲ ወተሃደራት ዕልዋ መንግስቲ ክገብሩሉ ፈቲኖም። እንታይ ኮይኖም? እዞም ኩሎም ጀነራላት ባዕሉ ጀነራል ዝገበሮም፣ ብዓት ሓለፋታት ዝህቦም ዝነበረ፣ ኣብ መወዳእታ ኣብ ልዕሊ ንህዝቢ ሓልዮም መሲሉካ? I don't think so። እታ ሞት ኣብ ኣፍ ደገ ገዝኦም ክትመጽእ ጀሚራ። ቀደም ኣብ ከተማታት ኮይኖም ጥራሕ ኲናት ዘካይዱ ዝነበሩ፣ ኪዱ ናብ እቲ ግንባር ክብሎም ጀሚሩ። ኣብ ኲናት ምስ ተሳዕሩ መጺኡ ንገሊኦም ክሳይ፣ ንገሊኦም ብሳንጃ ገይሩ ቀትሎም፣ ገሊኦም ክኣስሮም ጀሚሩ። ጠፋእና ክብሉ ጀሚሮም። እንዳፈተውዎ ከለዉ፣ ነቲ ኣካይድኡ እንዳደለይዎ ከለዉ፣ ረብሖኦም ከሎ፣ ህይወቶም ግን ኣብ ሓደጋ ክትኣቱ ጀሚራ። ስለዚ እንታይ ክብሉ ጀሚሮም? ኣንቱም ሰባት፣ ዓመት ተጸኒሕና፣ ኩሉና የለናን፣ ክንጠፍእ ኢና ኢሎም። እሞ እንታይ ንግበር? ነጥፍኣዮ ንዕኡ። ስለዚ ሲ ኣሎ እየ ክብለካ ደልየ። ግን እንታይ እዩ ንዝብል ስትራቴጂኻ እንድዩ ደሓን። ግን ኣነ ፈላልየን ኩለን ኣገባብ ቃልሲ ክንጥቀመለን ክንክእል ኣለና። ዕድላት ሲ መዝሚዝና ናብ ረብሓና ክንልውጦ ክንክእል ኣለና። ሓሳብና ክንዓፅዎ የብልናን። እንድሕሪ ሓንሳእ ዓፂናዮ ኣይረኣየናን እዩ እቲ መስኮት። ኣብኣ ጠጠው ከብለካ እየ፣ ሰንጋል፣ ንዕረፍቲ ንቁሩብ ደቃይቕ። ቴንክ ዩ ሰማዕትና።